سلام تخطاتلتنا هذا الشانل كما تخونوا لومي نخلنا تكما رستي هذا غريبة زلخو كابلومز جمرار سدما ليلا مستوم أكدستي أبركتو أبزي قوتنا أبوي أبزي عالم زغبرو رئيس خلو أبركتو زخونا دما ألبرت أنستاينيو ألبرت أنستاين حدا كابتون زبز حق زي زتكأس بنسو زبالون بنسو زسرحون بزوح جزي بزوح أبركتو زغبرة سبيو لومي أبزا ناي لومي حتى فيديو قريبة زلخو تاريخ يوتو كدردر أيكلني معناتو it's very interesting أبكال جزي خجبري لومجن نيشتي كفال تاريخ يوتو زيادة جن نسو زبالو لبونا حزل مخرين عين عغان أبي وتناك حق الزخيل كات زبال حسب زموت أو مخري كمون قال كفال ناي تاريخ يوتو كنرينا معناتو بزح نجار بزعبو زين فلطوي جيجا بزعبو زربون سلزلو سلزي تقندقن ملختي كابتن السوز محارو نعنا لومي بتقمنا زخل يقرب زلقو كسام موتات أنت تصميمكم بزح حق الداس فلتات حسكم كتكرهم تقولي فلتما هيا نبت تمرتي أمبارنا إلو مارس تمرتنا amazing life lessons from Albert Einstein so كاب ألبرت أينشتاين زمزة أكد تستي مخرتات وي تمهرتات نعين عغان كتاكم زخل زبال كويمو هيا ألبرت أينشتاين زتري وزل لهم يوم سلزي مجمري ألبرت أينشتاين كنا مبالنا قرب مستحرى بايتاناتو كلالك في الدنيا السودما who is Albert Einstein so he's regarded one of the greatest scientists in history حدا كابتوم زعبيو scientists وي تمرامرتنا علمنا تباهيلو زفلت in fact ويكا ألبرت أينشتاين بت ساينساوي مرمرناتو بت صحافة scientific papers تراي يكونن زفلت بزح كاب ساينس وزاي لعل 300 زخونو articles بزعبا النبابرانا هيوت بزعبا السلام ناي سلام أمباسادر والنيريو بزح سلاماوي هيوت أب عالم نكهلو بزح زعاري بزح أب بزح صلاتاتنا هيوت بزح بركتو زلو السبي بزحات كما ألبرت أينشتاين كندو ويتحتيو زبركتو لو أب ساينس كن كم نايل ألبرت أينشتاين ري كبري أي وهابوني وي أي ذكرونيوم ስለዚህ a philosophy a way of life ህይወት ኣብ ዝተፈላለዩ ጽላታት ናቱ ዝበሎም ወርቃውያን ቃላታት ብዙሕ ግዜ ከም ጥቕሲ ኮይኖም ክሪኦም ስለ ንኽእል እዩ ዝያዳ እቲ ናይ ኣልበርት ኣንስታይን ግንኙነት ንሪኦ ማለት እዩ He's known for his discovery of the theory of relativity ዝብልዎ ሓደ ዓብይ breakthrough ይብልዎ ኣብ ሳይንስ ሓደ ዓብይ ነጥቢ መቐይሮ ዝገበረ ደስተሳናቱ ዝያዳ ግን ኣብቲ ኣነባብራና ኣጠማምታና ብዛዕባ ነገራት ዝሃቦም መልእኽታት እውን ልክዕ ካብቲ ናይ ሳይንሳዊ ምርምሩ ዘይስንፍ ዓብ ቦታ ይወሃቦ ማለት እዩ ቁሩብ ኣብ ድሕረ ባይቱ ምልስ ኢልና ክንርኢ እንተር ኮይና ኣብ ጀርመኒ ተወሊዱ ኣብ 1879 ኣብ ኡልም ዝበሃል ከተማ ናይ ጀርመን ተወሊዱ ካብ ደሓን ዝኾነ ቁጠባ ዝነበሮም ስድራ ማለት እዩ ከምኡ ድማ መጀመርያ ክፋል ናይ ትምህርቱ ኣብ ሚኒክ ወይ ካዚ ባይ ሚኒክ ባየር ዝበሃል ሪጅን ናይ ጀርመን ደቡብ ናይ ጀርመን ማለት እዩ ኣቡ ተማሂሩ ማለት እዩ ኣብ ትምህርቱ ኣብ ከባቢ ወዲ 12 ዓመት ከሎ ኦልሞስት ጂኒየስ ምዃኑ ተፈሊጡ ማለት እዩ ወዲ 12 ዓመት ከሎ አልጀብራ ከም ድሌቱ ክሰርሕ ይኽእል ነይሩ ጂኦሜትሪ ፋሲኔት ገብሮ ነይሩ ሓደ ናይ መምህር ገዛ ዝነበረ ሓደ መጽሓፍ ናይ ጂኦሜትሪ ሂቦ ኸይዱ ንጽባሕይቶ ድዮ ድሕርሶም ብዛዕባ ክመሃሩሲ ድሮ ዓብ ሓሊፉ ነቲ ንሱ ክምህሮ ዝሓለፈ ዝሓሰቦ ዘይኮነስ ልዕልዩ ከይዱ ፀኒሑ እቲ መምህር እውን ድሕሪ ቁርብ ትለይ ነዚ ሰብ እዚ ክምህሮ ኣይክእልኒ ብምባል ነቲ ክእለት ፍሉይ ክእለት ናይ ኣልበርት ኣንስታይን ከጉልሖ ተረኺቡ ኣብቲ ዝነበሮ ቤት ትምህርቲ ብዙሕ ስምምዕ ስለ ዘይነበሮ ኣቦኡ እውን ኣብ ቢዝነስ ክሳራ ስለ ዘጋጠሞ ኤሌክትሪክ ናይ ሚኒክ ዝህብ ትካል ነይርዎም ግን ኣብ ጨረታ ስለ ዝተሰዓረ ካብ ጀርመን ወይ ካብ ሚኒክ ናብ ጣልያን ክግዕዙ ነይርዎም ኣቦኡን ኣብኡ ምስ ገዓዘ ትወዱ ካብ ትምህርቲ ከይሰናኸል ኢሉ ኣብ ሚኒክ ኣብቲ ቤት ትምህርቲ ናይ ካቶሊክ ገዲፍዎ እቲ ቤት ትምህርቲ ግን ፈፂሙ ስለ ዘይተሰማምዖ ናይ ሕማም ምልክት ገይሩ ናይ ዶክተር ፍቃድ ወሲደ ኢሉ ናብ ኣቦኡ ኸይዱ ምስኡ ፀኒሑ ማለት እዩ ድሕሪኡ ኣብ መንጎ ንስዊትዘርላንድ ንሃየር ሌቨል ኤጁኬሽን ወይ ዩኒቨርሲቲ ክኣቱ ኢሉ ኣብ ኤቲሃ ዙሪክ ዝበሃል ኣብ ስዊስ ሓደ ካብቶም ዝበለፁ ዩኒቨርሲታት ኣብ ዓለም እውን መበል ሳልሳይ መበል ራብዓይ ደረጃ ዝሕዝ ኤቲሃ ወይ ከዓ ናይ ዙሪክ ዩኒቨርሲቲ ዘይኮነስ ፖሊቴክኒክ ዝተባሃለ ሓደ ፍሉይ ዩኒቨርሲቲ ናብኡ ክኣቱ ኢሉ ይፍትን ማለት እዩ ኣልበርት ኣንስታይን ፍሉይ ተምሃራይ ኣይነበረን ኣብ ማትስን ፊዚክስን ግን ተወዳዳሪ ይነበሮን
ስለዚህ ኣብቲ መፈተኒ ጌና ንእሽተይ ኮሎ ኣብቲ ዩኒቨርሲቲ ከኣቱ ኢሉ ምስ ፈተነ ነጥቡ ናይ ፊዚክስ ማትስን ክልቲኡ 6 ማለት ኣብ ስዊስ ዝለዓለ ነጥቢ ማለት እዩ ከምኡ ሃሪሙ ኣብቲ ካልእ ሳብጀክታት ግን ዝኣክል ነጥቢ ስለ ዘይረኸበ ኣብ ሃይ ስኩል ንእሽተይ ክመሃር እቲ ዳይሬክተር ናይቲ ዩኒቨርሲቲ ዝነበረ ይመክሮ እሞ ቁሩብ ተማሂሩ ድማ ተመሊሱ ከም ብሓድሽ ኣብቲ ካልእ ሳብጀክታት ድሓን ኣብ ማትስን ፊዚክስን ድማ 6 ነጥቢ ምህራም ናብቲ ዩኒቨርሲቲ ከኣቱ ይበቃ ማለት እዩ ዳርጋ ታሪክ ህይወት ናይ ወይ ደረጃ ትምህርቱ ዕቤት ናቱ ምስ ስዊትዘርላንድ ዝተተሓሓዘ ናይ ኣልበርት አንስታይን ብዙሕ ሰብ እውን ነዚ እውን ፅቡቅ ጌሩ ኣይፈልጦን እዩ ስለዚ ኣብ ሓደ ብሉፅ ዩኒቨርሲቲ ዝተምሃረ ግን ኣብ ህይወት ክጅምር ከሎ ብሉፅ ሰብ እውን ብሉፅ ስራሕ ከም ዘይረክብ ኣብ መጀመርያ ህያው ኣብነት ኣልበርት አንስታይን እዩ ትምህርቱ ምስ ወደአ ብቃጥታ ኣይኮነን ኣብቲ ዝለዓለ ደረጃ ናይ ስራሕን ናይ እንታሽሙን ክበፅሕ ነው ስራሕ ኣይረኸበን መጀመርያ ብዙሕ ተሸጊሩ ኣብ ስራሕ ድሓር እውን ኣብ ሓደ ናይ ፓተንት ኦፊስ ዝብልዎ ናይ ስዊስ ሓደሽቲ ምህዞታት ዝስነደሉ ቦታ ኖርማል ስራሕ ክሰርሕ ብሓገዝ ናይ ሓደ መማህርቱ ኣቢሉ ረኺቡ ማለት እዩ ስለዚ ኣብቲ ስራሕቲ እውን ኖርማል ስራሕ እናሰርሐ ከሎ ግን ጎኑ ጎኑ ሓደ ኣካደሚ ምስ ካልኦት ከምኡ ዓይነት ሰባት ብፊዚክስ ማትስን ዝዕልሉ ክዕልል ጀሚሩ ማለት እዩ ስለዚ ታሪክ ህይወቱ ዝያዳ ኣብ ኤሮጳ እዩ ነይሩ ኣልበርት አንስታይን ኣብ 30ታት ኣቢሉ ግን ናብ ኣሜሪካ ብምኻድ ክሳብ ዕለተ ሞቱ ኣብኡ ነይሩ ኣብ 1955 ድማ ዓሪፉ ማለት እዩ ኣብ ስራሓት ወይ ከዓ ኣብ ዓብይ ዕቤት ናይ ኣልበርት አንስታይን ኣብ ሳይንስ ክንርኢ ከለና 1905 the miracle year ይብልዋ ናይ ተኣምራት ዓመት ይብልዋ ምክንያቱ ኣብቲ ዓመት እቲ 4 ፍሉያት ሳይንሳዊ ምርምራት ወይ ከዓ ኣርቲክልስ ኣብ ሓደ ናይ ፊዚክስ ጆርናል ፓብሊሽ ክገብር ክኢሉ ወይ ክቅርብ ክኢሉ እዚኦም ዝቀረቦም 4 ስራሓት እውን ዳርጋ ነቲ ሽዑ ዝነበረ ኣተሓሳስባ ናይ ፊዚክስ ወይ ከዓ ነዚ ናይ ሎሚ ሞደርን ፊዚክስ ዝብልዎ እምነ መሰረት ዘንብሩሉ ስራሓት እዮም ነይሮም ስለዚ ኣተሓሳስባ ናይ ዓለም ብዛዕባ ጠፈር ብዛዕባ ግዜ ብዛዕባ ክብደት ብዛዕባ ፀዓት ንዛረቦ ነዚ ኩሉ ሪዲፋይን ከም ዝኸውን ዝገበረ ሰብን ዓመትን እያ ነይራ ማለት እዩ ቁሩብ ኣብ ድሕረ ባይታ ናይ ኖርማል ህይወቱ ክንርኢ ከለና መጀመርያ ከም ድራናዮ ከባቢ መጀመርያ 20 ገለን ዓመቱ ብዙሕ ተፈላጥነት ኣይነበሮን ካብ 1908 ብፍላይ በዚ ናይ 1905 ኣበርክቶታት ናቱ 4 ኣርቲክልስን ካልእን ሓደ ፍሉጥ ኣብ ዓለም ድማ ክቡር ዝኾነ ሳይንቲስት እናኾነ ክፍለጥን ተፈላጥነቱ ክዓብን ጀሚሩ ብዙሕ ዩኒቨርሲታት ዘይግዳሳሉ ዝነበረ ካብቲ ዓመት እቲ ጀሚረን ብብዝሒ ኣብኡ ፕሮፌሰር ክኾነለን ኣብ ናተን ኣካደሚ ክሳተፈለን ክልምንኦ ጀሚረን መጀመርያ ኣብ ዩኒቨርሲቲ ናይ በርኒዩ ክሰርሕ ጀሚሩ ድሕሪኡ ናብ ዩኒቨርሲቲ ኦፍ ዙሪክ ካብኡ እውን ናብ ኦስትሪያ ከይዱ ካብኡ እውን ናይ ጀርመን ዩኒቨርሲቲስ ለሚኖም ዳይሬክተር ናይ ሓደ ኢንስቲትዩሽን ክትከውን ኢኻ ኢሎም ናብ ኮርስ ዝወኺሎም ስለዚ ተሃዳኒ ኮይኑ ኢቨን ኣብ መጀመርያ ዓወታቱ እውን ናብ ኣሜሪካ በፂሑ ዘይሩ እውን ተመሊሱ ነይሩ ኣብ ኣሜሪካ እውን ብዙሕ ጠለባት ተገይሩሉ ነይሩ እዩ ከም ተወሳኺ እቲ ናቱ ስራሓት እናበርትዐ ዝኸደ ወላ እኳ ኣብ 1908 ክሳብ 20 ዝነበረ ብዙሕ ስራሓት ተገበረ ናይ ኖቤል ፕራይዝ ግን ኣብ 21 በቲ ዘበርከቶ ናይ ፊዚክስ እዩ ክወሃቦ ክኢሉ ማለት ኣብ 1921 ኖቤል ፕራይዝ ተሸሊሙ ማለት እዩ ኣብ ህይወቱ ምልስ ኢልና እንተሪኢና ምስ መማሃርቱ ዝነበረት መሊቫ ማሪ ትበሃል ሓንቲ ሰርቢያዊት ጓል መማሃርቱ ነይራ ፍቅሪ ጀሚሮም ኣብ 1903 ድማ ተመርዒዮም ማለት እዩ ክልተ ኣወዳት ካብኣ ወሊዱ ድሕሪኡ ብስራሕ ኣብ 1910 ኣቢሉ ኣብ ጀርመን በርሊን ኮይኑ ስለ ዝሰርሕ ዝነበረ ካብ ምፍልላይ ከምኡ እውን ይብሉ ብዙሓት ፅሑፋት ብምስጢር ምስ ሓንቲ ዘመዱ ኤልሳ ትበሃል ኣብ ታሕቲ እውን ኣላ መሳብ ፍቅሪ ስለ ዝነበሮ ካብኣ ክፈላለ ከም ዝወሰነን ኣብ 1919 ከም ተፋትሑን ኣብ ልክ ኣብቲ ዓመት እቲ ድማ ምስ ኤልሳ ትበሃል ዘመዱ ተመራዕዮም ከም ዝተመራዓው ኣብ 33 ኣቢሉ ድማ ንኣሜሪካ ከም ዝገዓዘ ይንገር ናይ 33 ምጉዓዝ ናቱ ንኣሜሪካ እውን ብዙሕ ምስ ናይ ጀርመን ሂትለር ዝነክሰሉ ግዜ እውን ስለ ዝነበረ ኣይሁዳዊ ብምዃኑ ድማ ብዙሕ ታርጌት ገይርዎ ስለ ዝነበረ እቲ ፓርቲ ናይ ናዚ ናይ ሂትለር ማለት እዩ እሱ እውን ሓደ ኣበርክቶ ነይሩ ወይ እምበር ቅድሚኡ ኣብ 10ታት ብዙሕ ግዜ ይልመን ነይሩ እዩ ብዓበይቲ ዩኒቨርሲታት በዓል የል በዓል ፕሪንስተን
كلن يونيفرسيتي أمريكا تن عبيت كيلاتات يلومون ونيرهم يمكن ما تسجن ألبرت أينشتاين قرباي نبرن خيد ثالثي ألبرت أينشتاين بزح زي مس أتوميك بومب وي نيوكلير بومب زبحال أطوار زبحال متحاج على بزح سبون بزعبو نزي أتوميك بومب زبحال ألبرت أينشتاين زمهازو خينو دسمعوا بزحيو زجن كاب حاجة زرحاقيو تحكينا تاريخ نقرأكم ألبرت ويكازي أتوميك بومب زبحال مجمريا بكلت جرمناويان كيميستس ساينتيستس أوتو هاند تبعهلن كومودما فريدز شتراسمان ዝተባሃሉ ኣብ 1938 ኣብ ጀርመኒ ተዳሲሱ እቲ ተኽእሎውን ኣብኡ ከም ከዓል ዝገለጹውን ንሳቶም እዮም ነይሮም መጀመርያ ኣልበርት ኣንስታይን ኣይኮነን ስለዚ እዚ ናይ ኣቶሚክ ቦምብ ወይ ፀዓታዊ ኣፅዋር ዝበሃል ከም ዝከዓል ኣብ ጀርመኒ ኣብ 38 ምስ ተፈልጠ ኣብ 1939 ገለ ኣይሁዳውያን መበቆል ዘለዎም ሳይንቲስትስ ካብ ሃንጋሪ ትበሃል ሃገር ነዚ ጉዳይ እዚ ናብ ፕሬዚደንት ኣሜሪካ ፅሒፎም በጃኻ ከምዚ ኢሉ ናይ ኒኩለር ኣፅዋር ጀርመን ከተማዕብሎ ስለትኽእል ብዝተኻለ መጠን ዝኣርእስቲ እዚ ተቀላጢፍኩም ግምት ክትብሉ ኢሎም ፅሑፍ ይሰዱ ወይ መልእኽቲ ይሰዱ መንግስቲ ኣሜሪካ ግን ብዙሕ ኣይተገደሰሎምን ማለት እዩ እዚኦም ሰባት እዚኣቶም ናብ ኣሜሪካ ገሾም ብምኻድ ንኣልበርት ኣንስታይን ነጊሮሞ ክሳብ ክንደይ ሂትለር ነዚ ኣፅዋር ዝንድሕሪ ሒዝዎ ክሳብ ክንደይ ዕንወት ከውርድ ከም ዝኽእል ብምንጋር ብዝተኻለ መጠን ኣልበርት ኣንስታይን ኣብቲ ግዜ እቲ ብኣሜሪካ ይኹን ብኩሎም ዓለማት ናብ ኩሉ ዓለም ኢቭን ናብ በዓል ጃፓን ኢንዲ ቻይና እውን ጌሹ ስለ ዝነበረ ዓለም ለኻዊ ተቐባልነት ነይርዎ ቅድሚኡ እውን ኣብ ዕስራታት ኣቢሉ ምስ ፕሬዚደንት ናይ ዩኬ ዝነበረ ዊንስተን ቸርችል እውን ተራኺቡ ስለ ዝነበረ ዓብዪ ክብሪ ዝወሃበ ዝነበረ ሰብ ስለ ዝነበረ ናብ ፕሬዚደንት ሩዝቨልት ናይ ሽዑ ናይ ኣሜሪካ ፕሬዚደንት ደብዳቤ መፅሓፍ እቲ ኩነታት ፅቡቅ ገይሩ ክገልፀሉን ከረድኦን ከእምኖን ፈቲኑ ብዙሓት ሰባት ከም ዝብልዎ እውን እቲ ንሱ ዝፀሓፈ ፅሑፍ እዩ ነቲ ናይ ኒኩለር ኣፅዋር መንግስቲ ኣሜሪካ ኣቓልቦ ሂብሉ ክሰርሓሉ ዝጀመረ ኣብ 1939 ድማ መንግስቲ ኣሜሪካ ብወቅዒ ብፕሮጀክት ናይ ማንሃተን ዝተባህለ ኒኩለራዊ ኣፅዋር ኣብ ምፍራይ ስራሕ ኢሉ ጀሚርዎ ማለት እዩ እቲ ኒኩለር ፊዚክስ ዝነበረ ኣብ ሽዑ ሮበርት ኦፕንሃይመር ዝተባህለ ነቲ ሪሰርች ነቲ ላብ ናይ ኣቶሚክ ኣፅዋር ብሓላፍነት ዝሰርሖ ዝነበረን ነቲ ቦምብ ነቲ ኣክቹዋል ቦምብ ከፍርዮ ዝኽኣለ ግን እዚ ሮበርት ኦፕንሃይመር ዝተባህለ ዳይሬክተር ፊዚክስ ዝነበረ ንሱ እዩ ነቲ ኣፅዋር ከም ዝፈሪ ከም ዝስራሕን ክገብር ዝኽኣለ ስለዚ ናይ ኣልበርት ኣንስታይን ኣበርክቶ ኣልበርት ኣንስታይን ሰላማዊ ሰብ ነይሩ ነገራት ብሰላም ከኽትምሎም ኣንጻር ውግእ ነይሩ ምን መሰል ጸለምቲ እውን ይኹን ካብቶም መጀመርያ ኣይብልኒ ኣብ ኣሜሪካ ምስ ከደ ግን ቀዳማይ ካብቲ ኣብ መሰል ናይ ጸለምቲ እውን ዝዋሳእ ዝነበረ ከምኡ እውን ኣብ ዝተፈላለየ ክፋል ናይ ዓለም ብእዋኑ እውን ናብ እስራኤል ከይዱ ዝነበረ ኣብቲ እስራኤል ዝነበሩሉ እስራኤል ሃገር ከይቆመ ከለውን ከይዱ ዝነበረ ኩሉ ግዜ ናይ ሰላም ኣምባሳደር ክኸውን እዩ ዝመርፅ ነይሩ ነቲ ናይ ሂትለር ፊሎዞፉን ካብቶም መጀመርያ ዝተቃወመ እዩ ነይሩ ቀልጢፉ እውን ዜግነት ናይ ጀርመን ዘረከበ እዩ ነይሩ እቲ ኣቶሚክ ኣፅዋር ኣብ ከምዚ ጀሚሩ ኣብ 1945 ኣቢሉ ድማ እቲ ኣፅዋር ኣብ ኣሜሪካ ተፈቲኑ ኣብ ጁላይ ኣቢሉ ማለት እዩ ኣብ ወርሒ 7 ወርሒ 8 ኣቢሉ ከዓ ኣብ እቲ ኣፅዋር መጀመርያ ኣብ ሂሮሺማ ኤን ናጋሳኪ ዝበሃል ኣብ ጃፓን ብድምር ከባቢ ልዕሊ 300,000 ሰብ ክቐትል ዝኽኣለ ኣፅዋር ኣብ ጃፓን ካልኣይ ኩናት ዓለም ኣብ ዝተወድኣሉ ዝተተኮሰ ኣፅዋር እዩ ነይሩ ብኡ ጀሚራ ኣሜሪካ ነቲ ኒኩለራዊ ኣፅዋር እውን ክሳብ ሎሚ ኣብ ምፍራይ ትርከብ ካልኦት ሃገራት እውን ከፍርይኦ ጀሚረን ኣልበርት ኣንስታይን ግን በዚ ጥራይ ዝፍለጥ ሰብ ኣይኮነን ብዙሕ ሰብ ምዚ ኮኔክት ክገብሮ ክእል እዩ ዘይፈልጥ እምበር ኣልበርት ኣንስታይን ዝዓበየ ኣብ ናይ ሰላምን ኣብ ናይ ሳይንስን ኣብ ፅቡቅ ቴክኖሎጂን ብዙሕ ዝፀዓረን ብዙሕ ዝመኸረን ሰብ እዩ ነይሩ ካብቲ ፍሉይ ልቦና ዝሓዘል ምኽርታት ናቱ ክንርኢና እዚ ብዛዕባ ድሕረ ባይቱ እኳ እንተረኣና እቲ ልቦና ሓዘል ምኽርታት ናይ ኣልበርት ኣንስታይን እንታይ ነይሩ ጂኒየስ እዩ ነይሩ ብኩሉ ህዝቢ ዓለም ዝተመስከረሉ ፍሉይ ሓንጎል ዝነበሮ ሰብ እዩ ነይሩ ብዛዕባ ብልሒ ተሓቲቱ ምኽራብ ዝሃበሉ እንታይ ኢሉ everybody is genius but if you judge a fish by its ability to climb a tree it will live its whole life believing that it is stupid ነፍሱ ወከፍ ሰብ በሊሕ እዩ የግዳስ ንዓሳሲ ብኽእላት ናይ ኣደያይባ ናብ ገረብ እንድሕሪ ትመዝኖ ኮንካ
እንታይ ክብል ይተዓሳ ምልሂወቱ ደንቆረየ እናበለ ክነብር እዩ ይብለና እንታይ ማለት እዩ ብልሕናይ ዓሳ ብምሕንባስ ኢኻ ክትመዝኖ ዘለካ ልክ ሰባት ድማ ኩሎም ነናቶም ብልሒ ኣለዎም ብልሕናትካ ብፊዚክስ ከም ኣልበርት አንስታይን ድሕሪ ኮንካ ትትምኖ ዘለኻ ሙሉእ ሂወትካ ደንቆረየ ክትብል ትኽእል ኢኻ ምክንያቱ ከም ናይ ኣልበርት አንስታይን ክእለት ኣብ ፊዚክስ ከይህልወካ ይኽእል እዩ የግዳስ ንስኻ መስሓቅ ናይ ሰባት ክኸውን ይኽእል እሱ ኸውን ፀጋኻ ቻርሊ ቻፕሊን ኣብ ግዜኡ እዩ ነይሩ እቲ ዓብይ ኮሜድያን ዝነበረ ኣብቲ ግዜ እቲ ቻርልስ ቻፕሊን ብኮሜዲ ንዓለም የዛርባ ነይሩ ስለዚ ክልቲኦም ጂኒየስስ እዮም ነይሮም ብናቶም ኣብ ናቶም ፊልድ ግን ስለዚ ነፍሲ ወከፍና ኣበናይ ዓውዲ ናትና ፍሉይ ፀጋ ለሊና ኣብኡ እንተተዋሲና እዩ ግርማና ኢሉ የማኽር ማለት እዩ እምበር ናይ ካልኦት ሰባት ንፍዓት ዝኾኑሉ ኣብኡ ከይድካ ከምኦም ክትከውን ፍታን ልክዕ ከምቲ ዓሳ ናብ ገረብ ክሓኩር ዝሓስቦ ምዃኑ ይነግረና ማለት እዩ ካልኣይ እንታይ ይብለና ኣሎ ኣብ ሂወት ኩሉ ግዜ ጌጋን ውድቀትን መናብርቲ ምዃኖም ይነግረና a person who never made a mistake never tried anything new ኣብ ሂወትካ ዝኾነ ይኹን ሓድሽ ነገር ተዘይፈቲንካ ጌጋ ከየጋጥመካ ኸሊ ኣነ ተጋጊየ ይፈልጥን እየ ዝብሉ ሰባት ኣለዉ የስ ተጋጊኻ ይትፈልጥን ክትከውን ትኽእል ኢኻ ምክንያቱ ዝኾነ ሓድሽ ነገር ስለዘይፈተንካ ከይፈተንካ እኮ ይትጋገን ኢኻ እቲ ዝፍትን ሰብ ግን እቲ ዘይፍትን ከ ወላ ሓንቲ ኣገዳሲ ነገር ኣብ ሂወትካ ይመሃርን እዩ ምክንያቱ ትምህርቲ ብጌጋ እዩ ዝጅምር ኩሉ ኣብ ሂወትካ ትገብሮ ዘለኻ ምኻት ምዝራብ ምፅሓፍ ምንባብ ኩሉ መጀመርያ ብዙሕ ግዜ ተጋጊኻ ኢኻ ድሕሪ ጌጋ ግን ኣሪምካዮ ኣብዚ ሕጂ ዘለኻዮ ደረጃ በፂሕካ ኣለኻ ወይ ኣብ ዘለኽዮ ደረጃ በፂሕክ ኣለኺ ስለዚ ጌጋ ክፋል ናይ ሂወት እዩ ሓድሽ ነገር ትምሃር ክሳብ ዘለኻ ድማ ክትጋጌ ንቡር ኮይኑ ክስማዓካ ኣለዎ ዘይምግጋይካ ዳ ከሰንብደካ ኣለዎ እምበር ምግጋይካሲ ንቡር ምዃኑ የተሓሳስበና ማለት እዩ ታሳልሰይቲ ምክሪ ድማ the world as we have created it is a process of our thinking ሂወት ከምዛ ንፈልጣ ዓለም ከምዛ ንፈልጣ ኩላ ተደሚራ ውፅኢት ናይ ኣተሓሳስባና እያ ንሕን እቲ ሂወትናሲ ውፅኢት ናይ ኣተሓሳስባና እዩ ዓለምና ውፅኢት ናይ ኣተሓሳስባ ዘሎ ይብለና ኣሎ ስለዚ it cannot be changed without changing your thinking ስለዚ ኣተሓሳስባና ከይቀየርና ሂወት ወይ ዓለም ክቅየር ኣይክእልኒ እታ ዘላ ሕጂ ዓለምሲ ውፅኢት ናይ ኣተሓሳስባና እያ ክንቅይራ እንተደሊና እቲ ነገራት ቅድም ኣተሓሳስባና ክልወጥ ክኽእል ኣሎ ሂወትና ክንቅይሮ ሂወትና ሕጂ ውፅኢት ናይ ኣተሓሳስባናን ፍልጠትናን እዩ ሂወትና ክቅየር ተኮይኑ መጀመርያ ንሕና ክእለታትናን ኣተሓሳስባናን ክንልውጥ ኣለና ከም ውፅኢቱ ድማ ሂወትና ክልወጥ እዩ ይብለና ማለት እዩ ታሓምሸይቲ ድምር ናይቲ ካልእ ልቦናታት ናቱ እውን እዚ ጥራይ ኣይነበረን ካልእ እንታይ ይብለና ኣሎ I speak to everyone in the same way whether he is a garbage man or a president of university respect ብዛዕባ ክብሪ ክዛረብ ከሎ ኣልበርት አንስታይን ሓደ ፍሉይ ሓንጎል ዝነበረ ግዜኡ እዩ ነይሩ እንተኾነ ንኣልበርት አንስታይን ኮስታር ናይቲ ገዛን ፕሬዚደንት ናይቲ ዩኒቨርሲቲን ክልቲኦም ማዕረ እዮም ነይሮም ንክልቲኦም ድማ ብማዕረ ኣኽቢሩ እዩ ዝዛረቦም ነይሩ እንታይ ማለት እዩ 2-3 መፅሓፍ ወይ 2-3 ዲግሪ ስለ ዝገበርካ ነቲ ዘይተማሃረ ሓውካ ትንዕቕ ተለኻ ትጋገ ኣለኻ ጌና ይለበምካን ኣለኻ ማለት እዩ እንታይ ማለት እዩ እቲ ዝለበመን እቲ ዝዓበየ ኣበርክቶ ኣብ ሳይንስ ዝገበረ ንኩሉ ሰብ ማዕረ ዝሪኦ ነይረ ማዕረ ክትሪኦ ኣለካ ማዕረ ክትሪኦ ኣለክ እናበለ የተሓሳስበና ስለዚ ንሕና እውን ኩሉ ግዜ ብዘየገድስ ኣበናይ ደረጃ ዕቤት ኣለና ንኩሉ ሰብ ማዕረ ክንርኢ ኣለና ሓደ ክንዓቢ ክንዕቢ ሓደ ክንዕቕ ኣይግባእን respect for everyone what's right is not always popular and what is popular is not always right እዚኣ እውን ሓንቲ ካብቲ ብዙሕ ግዜ ሰባት ፍሉይነቶም ከየስተማቐሩ ንኻልኦት ክመስሉ ጥራይ ዝፍትንሉ ግዜ ብፍላይ ሎሚ ስታርስ ወይ ሴሌብሪቲ ብዝተፈላለየ መንገዲ ሰባት ከም ሴሌብሪቲ ክኾኑ ለይትን መዓልቱን ዝደኽሙሉ ግዜ እንታይ ኢልና ኩሉ እቲ ቅኑዕ ነገር ውሩይ ኣይኮነን ይብለና ወይ ዝና የብሉን ኣልበርት አንስታይን ድሓር እዩ ዝና ረኺቡ ስለዚ ኩሉ ነገር ፅቡቕ ዘበለ ነገር ውሩይነት ወይ ዝና የምፃልካ ማለት ኣይኮነን ከምኡ ድማ ኩሉ ዝና ዘምፃልካ ፅቡቕ ነገር ማለት ኣይኮነን ሎሚ ክንርኢ ከለና ሓደ ሰባት ዝና ንኽረቡ ዋላ ነብሶም ጠቢሖም ክሓርዱ ክእሉ እዮም ኣብ ሶሻል ሚድያ ኣብ ኢንስታግራም ንኽረኣዩ ሰባት ላይክ ክገብሩሎም ክብሉ ክንደይ ዘየድሊ ነገራት ይገብሩ ሰባት ላይክ ኤንድ ሼር ወይ ቪው ክገብሩልካ
ጥበብ እውን ከተንፀባርቕ ትኽእል ኢኻ ፅቡቕ ነገር ብምግባር እውን ክትረኽቦ ትኽእል ኢኻ እሱ እንታይ ግን ኮይኑ ሎሚ ዝና ብኩሉ ዋጋ ዝብል ኣተሓሳስባ እናገነነ ይመፅእ ኣሎ እዚ ከዓ ጌጋ ኣተሓሳስባ ክውገ ዘለዎ ኣተሓሳስባ እዩ ከምኡ ድማ if you want your children to be intelligent ብዙሓት ሰባት ደቅና ከመይ ገይሮም ከማኻ ክኾኑ ይኽእሉ ገለመለ ሓንቲ ኢንፋክት ሓንቲ ጆክ ኣለና ኣልበርት አንስታይን እታ ዝፀበቐት ጓል መፂያስ እንታይ ኢላቶ ስምዓኒ ኢላቶ ንስኻ ካብ ዓለም ትዝበላሕካ ኣነ ኣብ ዓለም ዝፀበቕኩ ኣነ ንስኻ እንተ ተመርዒና ወሊድና ኣብ ዓለም ዝበልሐን ዝፀበቐን ክንወልድ ንኽእል ኢና ኢላ ተዛሪባቶ ይበሃል በልሕ ስለ ዝኾነ እንታይ ኢልዋ በንፃር እንተኾነኸ ኢልዋ መልክዕ ናተይ ሓንጎልካ ናትክ ሕዚ እንተተወልደት ቆልዓ ወይ ተተወልደት ቆልዓ እንታይ ክኸውን ኢሉ ጆክ ገይሩ ይበሃል ኣልበርት አንስታይን ኢልዋ ኣይበልዋን እርግጠኛ ኮንኮን ግን ብመንፅር ናይ ኣልበርት አንስታይን ዘቕርብዋ ጆክ እያ እዚኣ እንታይ ማለት እዩ ቆልዑ ንኽበልሑ እንታይ ክንገብር ኣለና ምስ በልዎም ፌር ቴል ወይ ፅንፅዋይ ንገርዎም ኣዝዮም በላሕቲ ክኾኑ ተደሊና ኸ ኢሎሞ ኣዝዮም በላሕቲ ክኾኑ ተደሊኹም ከዓ ኣዝዩ ብዙሕ ፅንፅዋያትን ፋንታዝን ኢማጂኔሽን ዘለዎ ፅንፅዋያት ክትነግሮም ኣለኩም ምክንያቱ ፅንፅዋይ ኣብ ሓንጎሎም ሓድሽ ነገር ፋንታዚ ወይ ሓድሽ ስእልታትን ሓድሽ ኮኔክሽንን ከም ዝፈጥሩ ስለ ዝገብሮም ናብ ዝለዓለ ደረጃ ክኸዱ ይኽእሉ ብምባል ነቶም ሰባት መኺሩ ይበሃል ስለዚ ናይ ሎሚ ትምህርቲ ኣልበርት አንስታይን ትዝበልሕ ሓንጎልና ሂወትና ብርግፅ ስለምንታይ በልሕ ከም ዝኾነ ብዙሕ ነገር ክቅረብ ዝኽእል ብዛዕባኡ ግን ገለ ካብቲ ባሕሪ ብጭልፋ ወይ ብማንካ እየ ክቅርበልኩም ፈቲነ ኣይሆፕ ተመክሮናቱ ልዕሊ ኩሉ እቲ ታሪኹ ጥራይ ዘይኮነስ እቲ ሰፍ ዘይብል ዓብ ልቦና ሓዘል ምኽርታት ናቱ ኣብ ሂወትና ተጠቂምና ንሕና እውን ሂወትና ከንዕርን ከንዕብን ክንብገሰሉ የተሓሳስበኩም ማለት እዩ ናይ ሎሚ ቪድዮ ኣብ ዝተወዲያላ ኣብ ካልእ ስራሕ ብካልእ ክኢላታት ብካልእ ትምህርቲ ክሳብ ዝመፅእ ድሓንኩኑ እዛ ትምህርቲ እትያ ንዝኾነ ሰብ ክጠቕመ ትኽእል እያ እንተኢልኩም ግን ሼር ግበርዎ ክሳብ ኣብ ካልእ ስራሕ ንራኸብ ድሓንኩኑ ቻው